ኣይትቕተል ዝብል ቃል ካልእ ሰብ ንኻልእ ሰብ ምቕታል ጥራይ ኣይኮነን ኣይትቕተል ዝብል ትእዛዝ ናይ እግዚኣብሔር ገዛእ ነፍስኻ ምፍጥፋእውን ነታ እግዚኣብሔር ዝፈጠራ ናትካ ዘይኮነት ነፍሲ ንዓ ብገዛእ ኢድካ ሕሊፍካ ንሰይጣን መሃብ እዩ ኣሕዋቴ ኩሉ ክሓልፍ እዩ ሎሚ ዓለም እንተጸንከረትኩም ተጨነቐኩም ገንዘብ እንተሰኣንኩም ህይወት ተኸበደትኩም ኣፍቃሪትካ ኣፍቃሪትኪ እንተገደፈትካ ተገደፈኪ በጃኹም እቲ ብደሙ ዝዓደገና ክርስቶስ ግን ኣይገድፈናን እዩ እቶም ምእንታናይሎም ለይትን መዓልትን ናብ እግዚኣብሔር ዝመቕልህሉ ቅዱሳን ኣይገድፉናን እዮም ንዖም ንጠምት ናብ ሰማይ ነንቃዓርር ብማሕበራዊ ሜድያታት ብቲክታክ ይኹን ብፌስቡክ ብዝተፈላለየ ነገራት ዝመጸና ጽልዋ መዘናን ኣጋንንትን ንዕኦም ኣይንደልየኩምን ብምባል ነቲ ዝደልየና እግዚኣብሔር ነቋምት ህይወትና ክትጠፍእ ዝደልዩ ብዙሓት እዮም